أرست زينة حق منقستن وعلي بريتوريان زي تحسو تقبرات تتاوي وليلو بيرو قدات كوميونيكيشن تقرأ بكوتا قطن بمزرعوم زحشة مهرتك رخبو تسبيت كم زقبرو حارستوت وردام بالا جاقليسو يونسيف بزمدبو لعلي 54 مليون برزتان نصانا قطاتات مستماي تمرغن كاب زيناتات وصايت فنزويلاويت بوليتيكانيا ماريا كورينا شلمات نوبل سلام تعويتا سلام تعنا هبلنا زخبركم تخاتلتي تلفزيون تግራይን الساعه زحزنا يوم علتاو زيناتات حزنا قريبنا لنا زيناتات الساعه بمرحنا تخلت فله بملكت ቋንቋ لمصح حغوس بسم الله سوميا ستوديو تلفزيون تግራይ بمخان حبرناكم صانحت كنقبرينا كسم وداتم سنه صنيحكم كتكاتلو دما بخبر عديمه خمت كل غزي نغبرو فلمانا بكم نبصحو حصرت زيناتات زعلتي دحر ز حصر مسغاغريت دما مسرحتنا فتغبرو حزلنا كقربي سناي مكتال يمسجنا تعالتي سلام طعنا هبلي زخبركم تملكتنا نزعلت زي زحرنا يوم حصرت زيناتات حيزا قريبه لخون مكتتالكم عديمه فلما اواناو مغلصي بيرو غدات كوميونيكيشن تግራይ ዝምልከት ዛዕባ ናባኹም ክንብል كل أمحرا ميديا كوربوريشن مسكرم 29 2018 عام تمرت بأمارا كلل يولقايت تغدي سيتي تمورا زون استدادر تفناقايوچن لمقبل تزغاجتوال زبر رئيس ጉዳይ ሒዝዎ ብዝወፀ መደብ አካል ግዛት ትግራይ ዝኾነ ምዕራብ ትግራይ አካል ክልል አምሓራ ከም ዝኾነ ገይሮም በመቅራብ አበ መምላስ ተመዛበልቲ ዝተዛበዐ መልእኽቲ ምቅራብ ቀፂሎም ለለውሉ አበ መግለጺው በፍላይ ድማ ይብልት መግለጺ ትዝወፀ ጸብጻበ አዝዩ ሓደገኛን አበ ልዕሊ ጆኖሳይድ ዝተፈጸመሉ ህዝቢ ዞባ ምዕራብ ዘለዎ ንዕቀትን ዘመላኽት ኢሉ እቲ መግለጺ ዝኸፈአ ዝገብሮ ድማ ነቲ አበ ልዕሊ ህዝቢ ዞባ ምዕራብ ትግራይ ዝተኻየደ ጆኖሳይድ ዝመርሑን ዘተግበሩን አካላት ንጹሃት ብዘምስልን ተመሊሶም ሓላፍነት ክንወስድና ብዝብል ምቅራቡ ምዃኑ ገሊጹ መምላስ ተመዛበልትን መረጋጋጽ ግዛታው ሓድነትን ትግራይ ንጹርን ዘይሻምን እዩ ዝበለት ቢሮ እዚ ድማ ውዕሊ ፕሪቶሪያ ብሙሉእነት መፍጻምን አደራደርታ አካላት ሓላፍነት ወሲዶም እንትትግብርዎን ኢሉ ስለዝኾነ አሚኮ ንዘቕረቦ ሓላፍነት ዝጎደሎ ጸብጻብ ክእርሞ ድማ አተሓሳሲቡ ክብል ቢሮ ጉዳያት ኮሙኒኬሽን ትግራይ ኣብ እዋናዊ ኩነታት አዲቡ ኣብ ዘውጾ መግለጺ አተሓሳሲቡ ሰራሕተኛታት ባንክ ንግዲ ኢትዮጵያ ዲስትሪክት መቐለ ብልዕሊ 250 ሺህ ብር ወጻኢ ንልዕሊ 360 ጽጉማት ተምሃሮ ነበርቲ ከተማ መቐለ ሓገዝ ናውቲ ትምህርቲ አበርኪቶም ሰራሕተኛታት ባንክ ንግዲ ኢትዮጵያ ዲስትሪክት መቐለ ንጽጉማት ተምሃሮ ነበርቲ ከተማ መቐለ ሓገዝ ናውቲ ትምህርቲ ዝገበሩ እንትኾኑ እዚ ሓገዝ መቐጸልታ ናይቶም ካልኦት ክገብርዎም ዝጸንሑ ሓገዛት ከም ዝኾነ እዚ ሓገዝ ዘበርከቱ ዳይሬክተር ባንክ ንግዲ ኢትዮጵያ ዲስትሪክት መቐለ አይተ ኤልያስ ልሳን ወርቅ ገሊጾም ብኩናትን ድሕረ ኩናትን ተሃስያ ዘላት ትግራይ ተምሃሮ ብሰንኪ ሕጽረት ናውቲ ትምህርቲ ካብ ማዕድ ትምህርቲ እናተረፉ ዝርከብሉ ኩነታት ተፈጢሩ ከም ዘሎ በመሕባር እዚ ብሰራሕተኛታት ባንክ ንግዲ ኢትዮጵያ ዲስትሪክት መቐለ ዝተገበረ ሓገዝ ድማ ንብርክት ዝበሉ ተምሃሮ ከተማ መቐለ ስሩዕ ትምህርቶም ክከታተሉ ከም ዝገብር ዝገለጹ ሓላፊ ቤት ጽሕፈት ትምህርቲ ከተማ መቐለ አይተ ጌታቸው ወዳጆ እዮም እዚ ሓገዝ ብልዕሊ 150 ሺህ ብር ተገዚኡ ንልዕሊ 360 ተምሃሮ ክባጻሕ ከም ዝተገበረ ሰራሕተኛታት ወኪሎም ሓሳቦም ዝገለጹ ሰራሕተኛታት እቲ ባንክ ኮይኖም ዝገበርዎ ሓገዝ ጸገም ተምሃሮ ክፈትሕ ከም ዝኽእል አብሪሆም ዘዛረረብናዮም ተሓገዝቲ ተምሃሮ ብግዶም እዚ ሓገዝ ትምህርቶም ብግቡእ ክከታተሉ ከም ዝሕግዞም ድሕር ምግላጽ ካልኦት አካላት እውን ተወሰኽቲ ሓገዛት ክገብርሎም ጸዊዖም ከም ጸብጻብ ታደለ ሓጎስ ሃገራዊ ፈተና 12 ክፍሊ ንምፍታን ዲጂታል መለለይ መንነት መሓዝ ግቡእ ምዃኑ ሚኒስተር ትምህርቲ መስከረም 29 2018 ዓመተ ምህረት ኣብ ዝጸሓፎ ደብዳቤ ዕላው ገይሩ ኣብ ዝሓለፈ ዓመት ፋይዳ ንኤግዚት ተፈተንቲ ተምሃሮ ዩኒቨርሲቲ ከም ቅድመ ኩነት ዘገድድ ዝነበረ ዲጂታል መለለይ መንነት መሓዝ
حز خاعة نقول تمهراي 12 قفلي ديجيتال مللي منت كحز زجدد الدبداب تصحيف لهم كاب وصاي عالم لغة بيت فردي قبنياتات 355 قزات زحاز السند كسي بممرمر علي محمد الرحمن نستبها مراحي ملشا جانجاويد بقبنات أنصار سبعونت قبنات كينات قتلت سكيات صوتاو عمصن قدود من مزبال سيفيلاتن قبنيا كم زخونه فريدم اب هيج زركب عالم لغة بيت فردي قبنياتات 20 عامتات اب العلي عزازي ملشا جانجاويد بعسران شوعاتن قبنات أنصار سبعونتن قبنات كيناتن مرمراك كايد مصنحو ززخاخر رويترز تي بعال سلطان قبنيا كوينو كم استرخبه الرقاقيسوم اب دارفور استفتصمو قبنات ببوليس منغست استفتصمو مخانوم زرقاقصو ديانو تبيت فردي مس كينات سودان استاساسيروم نزفترو مصرايات معصو زخفته مخانو مرقاقصوم صبصاب رويترز يملخت قبنات كيناتن قبنات أنصار سبعونتن زبل ترجم مس تساطفو منغست اتاساسيرو كم استملكتو زرقاقصت بيت فردي بدرجة كلل استراتيجيكاو عاوت نممزغاب ملشاتات جانجاويد بمملمال بمسلطان بمعتقن بمموالن زبلو رقحتات حقاو ترجم كم استوهابم ارغاغيصو نو رويترز توكيسو مسارحتنا قبر اغزابير هايلو كم زواددو فنزويلاويت بوليتيكانيا ماريا كورينا ماتشادو شلمات نوبل السلام كلتشحن 25 نقطة فرنجي تعواتيت كوينا ماريا كورينا ماتشادو اب فنزويلا ديمقراسياو مسلاتن سلاماو مسغغار ناب ديمقراسي نمدنفع بزسرحتو سراح تعواتيت نوبل السلام كلتشحن 25 كوينا زي شلمات عسرتات عامتات نسلاماو ديمقراسياو قالسن اب قدمي عفاني سرعات نزنبرا سيفيلاو تبعاتن زخبرن تخون تشلمات نعلامه كدغف تسفا كم زلو تملاخيتم نوبل السلام كلتشحن 25 نقطة فرنجي 244 ولك سباتن 94 تكالاتن بدمر 338 حصيات استساتفلو نيرم سنه سرعات افلطو شلمات نعسرت تحساس 225 نقطة فرنجي اب اوسلو نروي مدب تتحيزللهم ماريا كورينا اب فنزويلا تنبر قال 58 عامت ياكبل بي بي سي صبصيبو زي خبركم تملكتنا نزعلت زيز حرناي محصرت زيناتات زيوم نيرم سلت مكتالكم كبرت يابلنا حزين اب مسارحتيا تاخل تفلف ملسكم باي وجن حصرتي زيناتات تخاتيلنا تمليسنا زخبركم تملكتنا حزي دما بزرزرنا بنريم زعباتات كنسكر اب كتما مقاله زركبا دق انسيو نتكال جبار سنه حويت بمقاومه سلف كايدن اتسلفي تكال جبار سنه حويت بتقعات دق انسيو تبليصو زي حقاوي سرحتي سرح كم زلون زرخبو عالم لخاو فلطو كاجدن زحاتت منبارونه تغليصو غيتوم تخستت خاتيلو يوحنس برانا دما كم سعو كاروي ابتي اب كتما مقله كاب رومانات ادبابا جميرو ناب بيت صحفت غزياو بمحدارن بير غداي دق انستيون زمرح سلف تقاومو تكال جبار سناي حويت بتقعت دق انستيو تبليصو زي حقاو سرحتي بمسرح زي يغبو هافتن افلطن يركب سزلو بحقي كحتتي غبا قبلا تساتفتي اتسلفي حتيتن بشوم لتبدلا لتغودአ حويت التبهال مسرت حدش بشومن لا نجدت لا قرصت لا سالت امو كابل مصا جميرو حانتي بحويت بمسرت حدش تحكيمه حويه لبلت ليلا بسمن لا شقطت بسمن لا نجدت امو እንደገና ግርምቢጥ ያማይል عقب ልበሃል ተሸላሚት ኮይና ውጭ ዓዲ ተሸሊማ ስለዚ እዚ ሽግር እዚ ዝጸገም እዚ ልምግላጽና ማሕበር ደቂ አንስትዮ አላዓኢለናና ሰልፍ ወጽና ለለና زي ደቂ አንስትዮ زي وكل ስራሕ ደቂ አንስትዮ بودات الناس قالت بسئلن زشقطت مخانا نمغلاص ኢና ወጽና ናብ ህግ ክትቀርብ ለና ማለት እዩ بدق انسيو بطعمي اتصاوت نيرا كل غزه بدق انسيو ጌርካ ላግጽ ጌርካ መስራሕ ስለዚ ተንተጠቅዓ ደቂ አንስትዮ ንዓኣተን ጎንን ምዃኒና አተሓባቢርና ሰልፍ ወጽና ዘለና እተን ሰልፈኛታት እትትካለ ብሽም ተጠቃዓቲ ዝረኸቡ ዓለምለኻዊ አፍልጦ ድማ ወድቅ ክኸውን ኣለዎ ኢለን መሰረት ናብ ሕግ ቀሪባ ብሕግ ትፈረድ ተወጻ ከይዳ ተሸለመቶ ክምለስ ናብአን ክውዕል
ነዘን ተጠቅዓ ሓላፊት ቢሮ ጉዳይ ደቂ ኣንስትዮ ትግራይ ወይዘሮ ኪሮስ ሓጎስ ኣብቲ ሰላማዊ ሰልፊ ተረኺበን ሕቶ እተን ተጠቃዕቲ ብሕጋዊ መንገዲ ክጻረ ክትትል ይግበር ከም ዘሎን ብቐጻሊ እውን ኣብ ጎድኒ እተን ወገናት ብምዃን እቲ ትካል ተሓታቲ ንክኸውን ከም ዝሰርሓ ገሊፀን መሰረት ከጥቅዕ ዝደሊ ዝኾነ ይኹን ሓይሊ ተሃልዩ ኣይንሕልፎን ንሕና መሰረት ተጥፊኣ ከዓ ብሕጊ ትጥየቕ ኣሎ ከም ዝኾነ ሰብ ማለት ስለዚ ሽልማት እዚ ቁስሊ ብምሻጥ ናይ ደቂ ኣንስትዮ ዝተውሃበ ሽልማት ኣይንቕበሎን ኢና ዘለና ባዕሉ ሕጊ ይወዳእዮ خالي شجراتي زلوا بتاع مخبيت كم سوون كسمعه زخبي النجرة تزلعل كنا أحطها تخكلني حتى أو قلنا خن خوينا نعخن وكلنا هنقالسينا بحالتات انت تستمزولا دك انستيو تግራይ ኩሉ መዳው ጥቃዓት ይበጽሕና ኣሎ ዝበላ ወይዘሮ ኪሮስ ሓጎስ ናይዚ መፍትሕ ድማ ብመሰረተ ውዕሊ ፕሪቶሪያ ግዛታዊ ሓድነት ትግራይ ተረጋጊጹ ናብ መረበተን ክምለሳ ይግባይልን ብፍላይ ተመዛበልቲ ውሕስ ኩነታትና ቦታኦም ተዘይተመሊሶም ትሽግር ክቕጽል ኣብዛ ሓለፈ ህፃን ወድና ብዝብእ ተበልዒ እዩ ድሕሪውን ውሕስና ይብልና ድሕሪ ዘለውን ብዝብዲ ዝብላ ታይ ዝኸውን ምንም ውሕስና ይብልና ስለዚ ውሕስና ኣብዘይውሉ ሰዓት ተመዛበልቲ ቀልጢፎም ኩሎም ዝምልከቶም ተሰማዕማዕቲ ኣካላት ናብ መረበቶም ክመልሱ ውሕስ ብዝኾነ መንገዲ ክመልሱ ጻዕሪ እንዳተገብረ እዩ እዚ ንኽፍጸም ተጽዕኖና ክንፈጥር ክንክእል ኣለና ኣብዚ መዳይ ኣመልኪቱ ቴሌቪዥን ትግራይ ንኣካያዲ ስራሕ ትካል ገባረ ሰናይ ሕዌት ወይዘሮ መስረት ሓድሽ ዘለውን ሓሳብ ክገልጻ ብስልኪ ዝገበሮ ተደጋጋሚ ፈተነ ከም ዘይሰመረን ኣብዚ ዛዕባ ምላሽ ኣለኒ ኣብ ዝበል እዋን ግን ንምትእንጋድ ቅርብ ምዃኑን ይገልጽ ብኹታ ገጠም ብምዝሮም ዝሓሸ ምህርቲ ክረኽቡ ትጽቢት ከም ዝገብሩ ሓረስቶት ወረዳ እምባላጀ ገሊጾም እቶም ሓረስቶት ነዚ ዝገለጹ ካብ 10 ወረዳታት ዝዋደው ትግራይ ዝተወከሎም መራርሓን ሰሙያ ሕርሻን ኣብ ወረዳ እምባላጀ ብኹታ ገጠም ኣብ ዝተዘርኡ ዝራእቲ ስርናይን ምሸላን ዑደት ኣብ ዘካይዱሉ እዋን እዩ ንጸብጻብ ሃፍቱ ብስራት ገብረ መስቀል ኪሮስ ካብ 10 ወረዳታት ዝዋደው ትግራይ ዝተወከሉ ኣመራርሓ ሰሙያ ሕርሻን ካልኦት ክፋላት ሕብረተሰብን ወረዳ እምባላጀ ብኹታ ገጠም ኣብ ዝለምዑ ዝራእቲ ስርናይን መሸላን ዑደት ኣካይዶም ሓረስቶት ወረዳ እምባላጀ ኣብ ዘመነ ምህርቲ 2017-18 እታወታት ብኣግባቡ ብምጥቃም ብኹታ ገጠም ካብ ዘልምዕዎም ምሩጻት ዓልየት ዝራእቲ ስርናይ ዝሕሸ ምህርቲ ክረኽቡ ትጽቢት ንገብር ይብሉ ብመስመር ንምልከቶም ክኢላታት እውን መጾም ሓገዝ ለሃውና ሓሙየና ዘርአና ስለዚ ብመዳበርያ ተጠቅምና ኮንፈሱውን ብገጹ ገብርና ካው ዕምበባ ዓጸላ ድበሃል ዝኾነ ማሕበርነና ምስዩኔን ተተሓዘ እሱ ባሮ ድበሃል ዘርኢ ይሐግዙና እሱየና ዘርአናዮ ማለት እዩ ጽቡቕ ለውጢ ክመጽእ ይብልናና ተስፋ ንገብር ኣብ ወለዳ ይኹን ኣብ ተፈላለየ ነገራት ጽቡቕ ይድኖስ ዓም ይኹን ደም ይኹን ብኮንፈስየና ድጥቀምለና መዳበርያ ይኹን በፈሳስ ገበርለ መንግስት ሓግዝና እዩ ቆንጆ ኣኾይና ስለይ ተሓግሰነኹ ኣብ ቀጻሊ ናብ ስራሕቲ መካናይዜሽን ንኽሰጋገሩ ድማ ዝምልከቶም ትካላት ደገፍ ክገብርሎም እቶም ሓረስቶት ይሓጡም ዋና መሓዳሪ ዝዋደው ትግራይ ኣይተ ዝናው ገብረመድህን ብኹታ ገጠም ዝራእቲ ብምልማዕ ተመዝጊቡ ዘሎ ውጽኢት ዘበረታትዕ ብምዃኑ ነቲ ተግባር ብምጥንኻር ውሕስና ምግቢ ንኽረጋገጽ መሪሕነቶም ከም ዝሰርሕ ይገልጹ ሓላፊ ቢሮ ሕርሻ ትግራይ ዶክተር ኢያሱ ኣብርሃም ሓረስቶት ብኹታ ገጠም ዝራእቶም ከልምዑ ከም ዝተገበረን ነዚ ሜላ ብቐጻልነት ምግፋሕ መፍረይነት ክዓቢ ከም ዝስራሕ የብርሁ ሕርሻና ልዝምን ምዃኑ ርኢና ኣለና ሶ ሓንቲ መዘመኒ መገዲ ሓንቲ ኮመርሻላይዜሽን መንገዲ ክምሓያ ቀጽላውን ትሕት ትብልተላ ድማ በጋሃያ 240,000 ክምሓይና ለው ዓመት ክንትግብር ኺኢልና ታይና ኢልናና ኣብ ጎደሎ ኢና ኣለና ለው ዓመት ለፍረናየ ፍርያት ዓምሪና 13 ሚልዮን ኢና ፍሪና 7 ሚልዮን ጎደሎ ኣለና ሕዙውን ጥቃጥቃን ዕልዕሊ ተፈሪዩ ተእቲና ገና ጎደሎ ኢና ነን ስለስታይና ኣብ መስኖውን ስርናይ ነልምዕ ስንዳይ ኣብ መስኖውን ስገም ነልዕል ኣብ ኣተላ ዝሕዱር ጠልውን ዕልዕለቢልካ ዝኾነ ስገም ኣብ ኣተላ ጓያስ ሽምብራስ ንዘል ነቲ ጎደሎ ዝመልእ ኣብ ዝዋደው ትግራይ ኣብ ክረምቲ ዝፈሪ ምህርቲ ምስሳን ጥራሕ እንተይኮነስ መስኖ ብምጥቃም ኣብ ሓጋይ እውን ተዓጻጻፋይ ምህርቲ ንምርካብ ዘኽእሉ ብትካል ምርምር ሕርሻን ሰብ ውልቀ ሃፍትን እውን ዘተባብዑ ስራሕቲ ይውገኑ ምህላዎም ተሓቢሩ ዩኒሴፍ ብዝመደቦ ልዕሊ 54 ሚልዮን ብር ኣብ 5 ወረዳታት ዝተሃነጻ ብሓይሊ ፀሓይ ዝሰርሓ ቁጣታት መስተማይ ተመረቐን መለስ ኣባደ ዋዲድዎ ጎይቶም ንጉሰ 50 ካረቦ እዩ ኣብ ዞባታት ማእኸልን ሰሜን ምዕራብን ትግራይ ኣብ ወረዳታት ዛናን ኣሕሳኣ ኣሕፈሮም ማይ ቅነጣልን ከተማ ኣክሱምን ዝነበረ ሕብረተሰብ ጸገም ጽሩይ መስተማይ ከቃልላ ዝኽእላን ብሓይሊ ፀሓይ ዝሰርሓ ናቁጣታት ጎዳጉዲ ማይ ካብ ዩኒሴፍ ብዝተረኸበ በጀት ኢንተርናሽናል ሜዲካል ኮርፕ ሃኒጹ ንኣገልግሎት ኣብቂዑ
ናውጣታት ጽሩይ መስተማይተን ወረዳታት ዓኔም ብምንባረን ጥሬ ዘይብሉ ማይ ክሰትዩ ይግደዱ ብምንባሮምን ንማይ ወለድ ሕማማት ይቃልዑ ከም ዝነበሩን እዚ ስዒቡ ድማ ተሃኒፀን ዘለዋ ትካላት ጽሩይ መስተማይ ንህልው ጸገማት ከም ዘቃልላሎም ተጠቀምቲ ይዛረቡ ንጸገም እዚ ኣብ እግርት ወሪድና ክንፈትሕና ኢልኩም ካልእ ስጋኣታት ትሒዝኩም ናብዚ ምጻኹም እውን ክብርን መገስን ይሃብኩም እዚ ብምስርሑ ሓጓሰይ ክገልጽ ዓቕሚ ስእንየ ሓዳርነት ካብኹም ተቐቢልና ክንከታተሎ ዝኽእል ሕብረተሰብና ክግልገለሉ ብስፍሓት ክትቀመሉ ብዝኽእል መንገዲ ክንከዲና ኣተሓባባሪ ዩኒሴፍ ጨንፈር ትግራይ ፊሊፕ ኦቴኖ ቦገኖም ትካሎም ብኹናት ኣብ ዝተሃሰያ ከባቢታት ትግራይ ጸገማት ጽሩይ መስተማይ ንምቅላል እናሰርሐ ከም ዘሎ ብምግላጽ መሰል ስራሕቲ ቀጻልነት ከም ዝህልዎም ይገልጹ UNICEF is working for children and women ዩኒሴፍ ኣብ ህፃናትን ኣዴታትን ትኩረት ገይሩ እዩ ዝሰርሕ በቲ ኩናት ምክንያት ናውጣታት ማይ ብምዕናወን ሕብረተሰብ ብፍላይ ድማ ህፃናትን ኣዴታትን ንዝኸፈአ ጸገም ተሳጢሖም ተዓዚብና ኣብ እዋን ሓጋይ እቲ ጸገም ከም ዝብእስ እውን ተገንዚብና ብሓፈሻ ኣብ ከባብታት ገጠር ኣቅርቦት ጽሩይ መስተማይ ክንደየናይ ከቢድ ምዃኑን በቲ ተሰሪሑ ዘሎ እውን እንተኾነ ኣስታት 400 ክፋል ሕብረተሰብ እዩ ጽሩይ መስተማይ ዝረክብ ዘሎ ስለዝኾነ ኣብ ቀጻሊ ካልኦት ዛዕነዋ ትካላት ማይ እውን ብምጽጋን ናብ ኣገልግሎት ክሰጋገራ ክንሰርሕ ኢና On top of that, we are also going on with discussions with the IMC to rehabilitate another 60 hand pumps. ኣተሓባባሪ ኢንተርናሽናል ሜዲካል ኮርፕ ፕሮግራም ዋሽ ኣይተ ሓዱሽ ፍሳን ትካሎም ጸገም ጽሩይ መስተማይ ንምቅላል ብጽሬትን ሰለጤንን ሃኒጹ ንኣገልግሎት ከም ዘውዓለ የብርሁ ያው ናጣላ $15,000 ዝኣክል ቶታል ተበጅትዎ ያው ብዙሕ ስፍሕ ዝበለ ስራሕቲ እናሰርሕና ጸኒሕና ኢና መብራህትን ዋዕል ሕዚ ብጣዕሚ እዮም ካብ መጠን ዓው ዝኸፍሉ ካፍቲ ዝረኸቦ ክዎ መጠን ኣታዊ ዝኸፍሉ ወይ ዝበዝሕ ስለዚህ ብነጌቲቭ እዮም ዝኸዱ ነይሮም ያው ነዚ ከዓ ኮምፐንሴት ንምግባር ዘለና መስተማይ ተማሒሹ ብሶላር ሲስተም ተሰሪሑ ለማ ነገር ስለተበጽሑ ያው ተመረቀሉ ምክትል ሓላፊ ቢሮ ማይን ኤነርጂን ትግራይ ኣይተታጠረ ሓዲስ ብጊዶም ትካላት ማይ ትግራይ ብጆኖሳይዳዊ ኩናት ብምዕናወን ሕብረተሰብ ንሕጽረት ጽሩይ መስተማይ ተሳጢሑ ከም ዘሎ ብምግላጽ ተሃኒፀና ኣገልግሎት በቂዕን ዘለዋ ናቁጣታት ማይ ሕብረተሰብ በኣገባቡ ክጥቀመለን ይግባእ ኢሎም እዚኣ ፀሓይ እንድሕለይ ተባላሸ ካብ 25 ዓመት ተገልግል ትኽእል እያ ማለት እዩ ስለዚህ እዚ ንምግባር ግን ካብኣኹም እንታይ ይሕልማት እዩ ሓለዋ ክንክን ዋርድያ ምቁጻር ልክ ሓንታ ተዋጽዋል ነበርኩም ቅርሺ ለዋጻኹም ሕዚ እውን ናይ ምጽራቅ ጥራሕ ይነኩም ለዓበይ ስራሕ ተን ፓነል ናይ ምጽራቅ ስራሕ እያ 3 ሰዓት ፕሮግራም ትገራል ላትጸረጋ ሕብረተሰብ ሓለዋይ ክንክኒ ክገብር ምምሕዳር ከተማ ሽረ እንዳስላሴ ንሓሙሽተ ሰብ ሃፍቲን ኢንቨስትመንት ኢሉ ዝዓደሎ መሬት ካብ ዝሃቦም ፍቃድ ወጻኢ ሓደገኛ ኬሚካል ተጠቂሞም ነዚ ሕጋዊ ዕደና ወርቂ ዘውዕሉ ሰብ ሃፍቲ ሕጋዊ ስጉምቲ ወሲደለ ኺሉ ተኸታቲልና ንመለስ ካቢኔ ከተማ ሽረ እንዳስላሴ ንኢንቨስትመንት ኢሉ ዝዓደሎም መሬት ሓደገኛ ኬሚካል ተጠቂሞም ነዚ ሕጋዊ ዕደና ወርቂ ንዘውዕሉ 5 ኢንቨስተራት መሬቶም ክምንጠሉ ውሳነ ሂቦም እቶም መሬቶም ክምንጠሉ ዝተወሰነሎም ሰብ ሃፍቲ ኣብ 2011-12 ዓመተ ምህረት ኣብ ማኒፋክቸሪንግ ክዋፈሩ ውዕላ ኣሲሮም ዝነበሩ ምዃኖም ዝገለጹ ምክትል ከንቲባ ኣይተ ተፈሪ ሃይለ መለኮት ካብቲ ዝተዋሃቡ ዕላማ ወጻኢ ሶዲየም ሳናይድ ዝበሃል ሓደገኛ ኬሚካል ተጠቂሞም ኣብዚ ሕጋዊ ዕደና ወርቂ ዝተዋፈሩ እዮም ይብሉም ኣብ ዝረኸብናዮ ያው ሓመድ ናይ ወርቂ ካብ ዝተፈላለዩ ከባቢታት ናይ ዘዋና ተጻኢኑ መጽዩ ኣብቲ ማኑፋክቸሪንግ ኢንዱስትሪ ስራሕቲ ክሰርሑሉ ዝተዋህቦ ቦታ ናይ ዕደና ወርቂ ሓደገኛ ኬሚካላት ተጠቂሞም ክዕድኑ እዮም ተረኺቦም ማለት እዩ ወርቂ መፍለይ ዝጥቀሙሉ ኬሚካላት ሓደገኛ ስለዝኾነ ንሱ ክጥቀሙ ከም ዘይብሎም ኣብዚ ዕደና ከም ዘይፍቀድ ተደጋጋሚ ሓበሬታ ተዋሂቡ ነዚ ሓበሬታ ዝጥሒሶም ኣብ ውሽጢ ስቶር እትዮም ክዕድኑ ዝተረኸቡ እዮም እዚኣቶም ለስጉምቲ ዝተወሲድሎም ዘሎ ማለት እዩ ኣብ ከተማ ሽረ እንዳስላሴ ልዕሊ 114 ሰብ ሃፍቲ ንኢንቨስትመንት ዝኸውን ቦታ ከም ዝተዋሃቦም ዝገለጹ እቶም ምክትል ከንቲባም ካብዚኦም እቶም 27 ናብ ልምዓት ዘይኣተው ምዃኖም ይሕብሩ መድረኻት ተኻይዱ እዩ ናብ ልምዓት ከኣትው ናብ ስራሕ ከኣትው ተደጋጋሚ ሓበሬታታት እናተዋህበ መጽኡ እዩ ማለት እዩ ስለዚ ኣብ ቀረባ ግዜ ነቶም ናብ ልምዓት ዘይኣተውን በብደረጅኡ እናተዋህበ ዝመጸ ምኽርን ሓበሬታን ኣሎ እዚ መሰረት ገይርና ናብ ልምዓት ዝኣተው ናብ ልምዓት ከኣትው እዮም ኢሎም ሓጺሮም ናብ ልምዓት ዘይኣተው ዘለዉ ኣካላት እውን ስጉምቲ ዝተወሰደሉ ፕሮሰስ
ናኸድና ኢና ዘለና ማለት እዩ እቶም ኣብዚ ሕጋዊ ዕደና ዝተዋፈሩ ኣካላት ብሕብረተሰብ ጥቆማ ከም ዝተተሓዙ ዝገለጹ ሓላፊ ቤት ጽሕፈት ጸጥታ ከተማ ኣይተበሪሁ ኣይዳይ ንሕብረተሰብ ጎዳኢ ዝኾነ ኬሚካል ተጠቒሞም ዘይሕጋዊ ዕደና ዝገብሩ ዘይሕጋውያን ስጉምቲ ክውሰደሎም ክስራሕ ኢሎም እቲ ገዛስ በቃ ተላሒሙ እዩ ብደገ ማለት እዩ ኣይትግሙተና ወትደገ ኣብ ደገ ብስሩ ምልክት ኣይትረክብን ቀጥታ ተሓምር ተጻዒና ፍትሽቲ ገዛ ይዛቱ ማለት እዩ ከዚኦም እዚኣ ገርና ጽኒዕና ናይ 5 ሰባት ሙሉእ ብሙሉእ ሲሉ ብተግባር እንዳሰርሐ ማለት እዩ እንዳሰርሐ ረኺብና ምስቶም ሓይሊ ዕማም ናይ ክልል እውን ኮይና እንዳኣሸግና ወዲያውን ህዝቢ ዝምስክር ህዝቢ ሙሉእ ሲሉ ካልእ ጣጣውን መካሓድ ከይህሉ ዓበይቲ ዓድና ዝኸባቢ ነበርቲ ኣምፂና እንዳረኣና ሕጋውነት እንዳላበስና ዝቁለፍና ቆለፍና ዝእሸግና ኣሸግና ኢና 5 ረኺብና ኢንዱስትሪ ተዋሃበ ንሓደ ሓደ ነገራት ተዋሃበ ስፍሕ ዝበለ ገዛውቲ ክህሉ ኢልና ንግምት ሕዝቡ ንሕና ክህሉ ኢልና ስለ ንግምት ጽንዓቱን ንቕጽል ኣለና ኬሚካል ተጠቒሞም ኣብ ዘይሕጋዊ ዕደና ወርቂ ዝተዋፈሩ ሰብ ሃፍቲ ኣብ ከይዲ ምጽራይን ምጽፋፍን ከም ዘሎ ብምሕባር ብቐጻሊ ተመሳሳሊ ስጉምቲ ከም ዝውሰድ ኣረድዮም بيروشاليم قبر مدينة تواديد وزقرب تصبصاب تخطاتلكم تمليسكم زخبركم تملكتنا تنقصل دما تصبصابات بيزنس زعلتينا نركب تصبصابات بيزنس مسارحتنا لهم قبر خيدان حزاتنا تقربه حبرنا نكتاتل سلام طعنا هبل كما يصنحكم خبركم تملكتنا زيناتات بيزنس يزنا لكم قريبنا لنا كاب على المسقل جميرو ابدره اغاطيمو زلو حمام نخبيد كسارا يقالعو خم زلو محبر مرابح تدورهو تግራይ ገሊጾም እታ አጋጢሙ ዘሎ حمام ንምክልኻል ብዝምልከቶም ሰብ ሞያ አካላት ግዚያዊ ምምሕዳርን ህጹጽ ፍታሕ ክግበረሎም ድማ አባላት እቲ ማሕበር ጸዊዖም ታደለ ዳኘው አዋዲድልናሎ እያስበረኸ ቀርበልና كبعل مسكل جميرو كاب ماخل عدي بزمصا درهو زتمحلالف حمام صعيبو نخبيد كسارا يقالعو كم زلو ابالات محبر مربحت درهو تግራይ ገሊጾም ኳራንታይን ልባሃል የለይ ሕሙማት ይኹና ጥዑያት ይኹና ደርሆ ናተሐፈሳ ይመጻ ይኣትዋ ንተናይና ድማ ይመላልውን ሕማም ድማ ኣዋና ዝተፈጠረ ለይኾነስ ካብ ከባቢ ካብ ኣምሓራን ኦሮሚያን ውልቀ ሰባት ንውርቀ ጥቕሞም ክብሉ ናብዚ እትየሞን ኣብዚ ክሸጡ ስለዚህ ተሕማምሱ ናብ ገገዛና መጽኢና ማለት እዩ 20 መስከረም ጀሚሩ እዩ ኣብ 4 መዓልቲ ውሽጢ ሓደ መዓልቲ ሓደ ሽሕደረሉ ዝገይራ ብውሕድስ 1 ሚልዮን 4 መዓልቲ መኽሳር ማለት እዩ ናይ መስቀል ኣውዳመት በዓል ምክንያት ምግባር እንዴት ናይ ደርሆ እንቅስቃሴ ካብ ዝተፈላለዩ ቦታታት ነይሩ እዚ እቲ ሕማም ካብ ደርሆ ዘይትና ካብ ደርሆ ረሃን ኣከባቢ ዝመጻ ደርሆትን ብዘይኮነ ዋጋ ይሸጥወን ሕብረተሰብ ሓበሬታ ይብልን ሕዚ ከርተለ መገዲያት መውት ዓመት 3 ዓመት ሰርሕ ዝጥረኽቦ 500 درهم 500 شح أنا إيش كاتقول متكلم متك كوهاخن يا مودات يا نسجن حد زغرو درهم حد زغرو درهم عخن لكم شيء هذي في بلادي سن كم زي الله ينسينا ترى زي تقرأ كم عين تمام نيري فلتن رينا ورين فلتن مصر حد شيء زي انت عاتي بقى خلاني زوجته تياقات مزلو حدقة حمام درهوني بيروح الرشا كما زفلطن كساع هزي ملاش كما زي رخابون زجلسو أبالات ات محبر منقستي خصوص مفتاحي كجبر اللوم صويعم أنا تخز درجة سمون كجبري ليو كاو مرمراز قورو خمزي أجنينا زي مدحاني زي حمام بيو زي مدحاني زي تتبني لهم ملسي هوني قدم نو سكف عروا حيدرها نوع على تنقاق كجبر اللوا من قصة أكلمه بأورع مخناتو أتقال اللي حوريت هذا منقستي درس صراحة بتفترة ما يتلاقى خماي أنا خبلاش أخلخه السفر بقول يزس بلاشه كنت كلنا أبعلنا أنا جورنا سنة وهذا إحنا النت وقول أما لنا كنسر كلنا مردات هوني أنا متحورت هوني ونايمنا سامبلوني ونايمنا توقف بلا قصة صغيرة مفتاح جور تياقات مزلو حمام أب درهو كبير حدا يسعب كم زلون انتاينتو زاجيد كم زيتنا تسرن زجلوسو بوردا بومبر محبر مربح درهو تجراي دكتور تادل حاجوس نتي حمام نمكل خال منقستي زمرحو هزز قبر حيلي كتايش يقبايلهم لايف كتمام مقالن زلو عبالاتنا ناب زيرو زملسي وشه زموتولو 500 زموتولو 400 زموتولو نزيخا تحمام كم مأخل عدي مسي زلو بمنقستي تأمت توحيو حادة فورم وحادة قبر حيل تتعاشلو ببوانو ناتخاتاتولو زخيط تزخونيرو زي نقر زي مثلا مهزون بنقستاو أكال زمرحو زي زكتاتل فورم خط عايشي زلو كابي كالوت كللاتنا بتقراي زاعت وادراهو طبوق نايتعنا كتتل كقبر كما زقبا دما دكتور تادل أتحساسي بام
54 ሃገራት ዝሓቆፈት ኣፍሪካ ብዘይ ሓይሊ ኤሌክትሪክ ንዝነብሩ ሚልዮን ሰባት ተሓዳሲ ፀዓት ንምሃብ መፍትሒ ምዃኑ ጸብጻብ CNN ኣመላኺቱ ኣብ ዓለም ልዕሊ 600 ሚልዮን ህዝቢ ሕጽረት ኤሌክትሪክ ከም ዘለዎን ካብዚኦም እቲ 85 ሚእታዊ ኣብ ትሕቲ ሰሃራ ዝርከባ ሃገራት ምዃኑ ዘመላኽት እቲ ጸብጻብ ኮይኑ ግና ኣፍሪካ ካብ ዝኾነት ኣህጉር ዝበዝሐ ሰዓታት ፀሓይ ከም እትረክብ CNN ጸብጺቡ ወያንተ ብዙነህ ኣዋድ የድልና ኣሎ ሃይለ ሚካኤል ክስሰ ከቕርበልና እዩ لعلي 600 مليون حزب عالم حصرت إلكتريك كم زلون كابزيوم اتي 85 مئتاوي اب تحت حساب سهرة زركبا هاجرات مخانو زملخته ابصاب CNN وين غنا افريكا كاب زخونت اهغور زبزح ساعات صحاي كم تركب املخيتم ابتا اهغور حيل صحاي اب 1 متر زركبلن درت البو عقمي صحاوي ساعات كم زركب بانكي لمعات افريكا زوصو مرداتا يملخت يخون بر اتا اهغور اب 24 جيجاوات راح خلا عقمي صحاوي ساعات كم زنبره اهغور ايجنسي ساعات يملخت أو عالم بصحاوي حيلي إنها مرحت تركب تشاينا جرام أو 25 راح كابت ركساب جنبت على 298 جيجاوات كم زفريت ينتصر أو عالم لخاويت كال ساعات تنتاني برونو أدينوم أو بزحت هاجرات أفريقيا زلوت أجم زتبتاتنا أقام تحزبيم لعل وساعات تحتي قرصي تحط قزصر زين الصور بوليسات منقسن جونسن نعبن انكفاتات مخانم يردم كما تبقسو تلقو سلستميتي زي أمساسلو 29 هاجرات أبي تبصحنا ساعات نممحاش أبز جبر لوطي بوليسيم قال كأتواز ترى انتخونم زاجد 30 مليون سبات راح تتكمت مخانم بانصارو تلم بانك لمعات أفريكا أب 18 استجمرجنا ببروجكت تبقسو من حيلي نجيبوتي إرترا إثيوبيا سودان حاويسم 10 هاجرات زوا ساحل كساب 30 نخلت 250 مليون سبات كتكم زخ البروجكت من بارو تصاب CNN يملخت نزي عند انكفاز زخونه تحط انفستمنت ابز حلفو 3 عامات زقاطمه 5 علوا منغست حاويسم غونصن كويناتن مخانم دما تصاب يملخت بمسعاب كنتات شرف وصا زر الصدقه كن انقدكم لوام قبل كده مساخم صنيحه سلام يعني اللي تقلتي سلامات عنا بلنا تصاص سبورت ساعتنا قريبنا لنا بشكليتا زتمت فلا حبريتنا يوم بشكليتنا مانيل تولى مدنن مراوي تحدشن ابا كينان زحلف 3 اوارح سلطانا ناكايدو كم زصنح ذكريم ابتي بوتا زحش سلطانا تمكرن كم زرخو دما مس مسارتنا قبر እግዚአብሔር ታደለብ ዘገበር ወግዕ ገሊጽምሎ ጸብጻብ ይሰል نزحلفو 3 اوارح بغانتا اماني استوهاو معدل سلطنان وددراتن وصيتاون لمدي استوسدلن كم زنبره بشكلتنياتات ገሊጾም አባል ጋንታ ትራንስ ኢትዮጵያ ዝሆነት ብሽክልተኛ መርሃዊት ሓድሽ ቢሳያ ፍልጦ ዝተወሃባ አምብራ አፍሪካ ትነጥፍ ጋንታ አማኒ نزحلفو 3 اوارح ዕድል ስልጠናን ውድድራትን ከም ዝሃበታ ገሊጻ ንብዙሕ ዓመታት ኣብዚ ዓቕሚ ዘሎ ሰአን ዕድል ከም ዝዓይነት ዕድላት ምርከብ ብዙሕ ነገራት ኣምኒጥና ኢና ዝህዝ ዕድል ረኸብናዮ ብጣዕሚ حارفينا ثانك يو كليفوتي ابي ناميبيان ابي كينيان ابي تسنادو ودرات تساتيف عوت كمزا مزغبت بشكلتنيا مرهاوي تحدش وسيخه تحبر انا مجمريا ما عند كل ماليتات ايدياتي نيرو كاندغنا نغالغالتانا سليدنايا لبيچا غاطام تبيلنا نقينا عقبنا انا حصان غيرو ديايا
أزنا مجرشة جرانا يروبلا شنفت خوينا هنا بتاعنا دسالي كله أول جانتا بشكلتا فوريكا مدحني تحدث والوالو بشكلتني أماني تول مدهنون نسلت أنا مس جانتا أماني نسلست أوارح كمس أنا حب متقاس زنا عقمي كم درخبة يجلس ያው تعدل مسك تعدل السو ቆንጆ ምክንያቱ ውድድር ስልጠና ጥራሕ ላይ ሆነ ኣብ ኬንያ ስልጠና ጥራሕ ላይ ሆነስ ብናይ ቲም ኣማኒ ውድድራት ለነይርዎ ንሓደ ወርሒ ስልጠና ምስ ወሰደ ኣብ ውድድር እናሃሎም ሓደጋ መውረቕቲ ኣጋጢሞ ከም ዝነበረ ዝጠቐሰ እቲ ብሽክለተኛ ኣብዚ ሕዚ እዋን ሓዊዩ ኣብ ጽቡቕ ብርኪ ከም ዝርከብ ድማ የገንዝብ ቱ ምስ ወደቅኩ ሽዑ ቀጥታና ሕክምና እንትን ኢለ ያው ተሐኪመ ያው ደህና እኔ خو حجي حشني በቃ እና ዳርጋ 5-8 እንትን عرفت እንትን ተሃይውን ነይሩ ሪከቨር ንገብር ያው هذا حشني ደህና እኔ خو ያው هذا خجمره ሓጋዚ ኣሰልጣን ጋንታ ኣማኒ ቅዱስ ገብረ ማርያም ንዝሓለፉ 3 ኣዋርሕ ስፖርተኛታት ብምሓዝ ኣብ ኬንያን ካልኦት ሃገራትን ብምምራሕ ክሰርሕ ዝጸንሐ ኮይኑ ካብ ትግራይ ናብ ኬንያ ዝኸዱ 4 ደቂ ኣንስትዮ ዝርከቦም 7 ብሽክለተኛታት ዝናድ ውጽኢት ከም ዘመዝገቡ ያርድም ጽቡቕ ጸንሕት ነርና بوصيت تعجب وصيت نيرو تخلى خلای درجه خون كم ودا تقللم او صبول بهال درجه وديو او غلط خلای نزن ناي عالم ورلتر بهالا غلط قرا مخنا تجارب فلاي تجار ساكنيات تغلط قرا مخنا زمسكرالو عدل تجنينس تاكي جبر خمل خلا درعيالو كل اوريدي كاب 4 حزنا خدنا 5 قاع 5 غانتا يبا 5 نوشت 10 ودين أبز قصل حدش عامة أوروباويان كرتشن إسران شديستن ون بركز ورو تجارب بشكلتنياتات تساتف العدل كم زفتر قدس جبر مريم وسخو نزارب ناي كرتش إسران شديستن أوالد كونتينتال غانتا نكلينا نسعر لنا بيسي أي درجة التمزجة أبنا يسي عبيد شعات زخل غانتا لكن حزن مكر لنا أوريدي أودت عمي أبي 15 إسرح مش شيء تتحيزيو تجري إثيوبيا ميخون أبي خالد عبتات بيز لخونا نايتي معماني بيز لخونا كامبتات ديو وي بروجكت ناي محز قدنينا أبتي سلطنا بدك توعاتيو بزايو تسفو تخلص الجاين أمانيل تولد مدهنن بدك أنستيو دما يرهفتو برهان فقارو مراوي تحدشن سركالم تاين كم سساتفو يفلت سلطنتي كعسكري بروجكت لايف وهو ما بزلو سلطنا رؤي لو تيم صوخم زلو قالي صملو برانو بينا توسخلو أعمامن كلتهمن بزبلة أزم حيشلهم سلطنات أنكرام يوسدو كم زلو أولاد سلطنت تحت 10 عامات بروجكت كعسكري لايف يزاربون نسن أمرانهم تعمي الحجزنا سلطنا أنا نسدنا أو ذاتنا له هندي نقرت ما يرنينا كوعش حليف سنة مقارون بزح نقرت ما يرنينا صبوا سلطنا نسلا سنة سلط حوسي كون اللي تنكر كوتش للينا حرف سنة سلطنا تجاتي بتعمل دسيلو يوم جاتو بقى وتيتنا له حرفيو وتم أولاد بروجكت برتيعون بمسرح عبز قصل حدات عامتات ناب عبيت قانتات بمصنبر زحش درجان مبصح رأى لنا يبلوم هالي التفلالي قانتات هاجرنا وكلنا الكنجاتو كأولي لا ملا تجري ملا تجري نجاتنا ندل إحنا بقى زلنا تجري كلات للوان تايب على لات كلات لا إنك أتيدلي بونا نتدلنا مغدني والولني وبتوصلنا كله لا أنا جن رأيك جرانيون بقول كم جمرة على درجات حين هاجرين بتسوين مقرعي أو بكل درجة لله توزني عمت لو يتناسب ملا وتواتات من كايدي بسنك زقات أماكنات تحاسيم تصنحو سجنات المناسين كابزيد لبوتاب معقاب نفس سلطنا كمصون كلاتون كما عبلون سفحت سرحتي كم صرحو زجلس أدمع أسلطانة البروجكت مسجنا جدايو أندر 17 مالتي ما بتعمي لزيوم أبز خمس استقرار لكساتفو بزح لوطات بزح تشالنج لخونه ترينيغنا تشينج لخونه ترينيغ لا سرحنا لحشه ነገር ልክሰርሑ ያው አበጽ ሐመል ስለለ በዕድመ ንስ ለወሉ ኮይኖ አንደር 17 አትዮም ያው ለሐشه እንቅስቃሴ ልገብሩሉ ካውለለ ክሻኸ ዝለምጻና የውጤት ለለ አብዞም ቲም ዚዮም ብዙሕ ጨዋታ ሲዕሮም እዮም ደስ ብል ጨዋታ ቲኪታካ ጨዋታ ፓሲንግ ፉትቦል ላ ተጫዋትና ያው ለሐشه እንቅስቃሴ ላ ገበርና ለኩለን ክለባት ያው ለሐشه ካና ትምርት ልወስታሉ ጽቡቅ ስራሕ ሰሪሕና ኢና ዝዓመት እዚ ማለት እዩ ብተወሳኺ ድማ ኣብዚ ዓመት እዚ ብትግራይ ዝካየዱ ውድድራት ብሉፅ ውፅኢት ብምርኣይ ናብ ዓበይቲ ጋንታታት እንሕረየሉን ከምኡውን ንኻልኦት ፕሮጀክትታት መርኣያ ብምዃን ተስፋ ትግራይ ዝኾኑ ስፖርተኛታት እነብቅዕሉን ክኸውን ክንሰርሕ ኢና ኢሉ እቲ ኣሰልጣኒ እዚ ዓመት እዚ መርኣያታት ልክንኾን ንዓና ኣስተዋፅኦ ሃም ጋንታ ላይ ፍለለ ብዙሕ ዓይነት ትልም ልሓዝናዮ ነገር ንዮ ለትግራይ ወኪሎም ካውለለ ለሃገሮም ለኩልሉ ሚኒስ ልክንፈጥር ንዓና ኣስተዋፅኦ ለሃገርና ኢና ንኸለና
ማእኸል መሰልጠኒ ኩዕሶ እግሪ ላይፍ ኣብ ዝተፈላለዩ ክልል ዕድመ ዝርከቡ ኣስታት 200 ሰልጠንቲ ሰገናት ብምሓዝ ስልጠና እናሃበት ትርከብ ፀብፃብ ስፖርት ሰዓተ ብዛዚምና ስለትምክታልኩም መዚና ለመስግን ናበት ተኸልተመልሰኩም ዝኸበርኩም ተመልከትና ሓፀርትን ዝርዝር ዜናታትን ከምኡ ድማ ፀብፃባት ቢዝነስን ስፖርትን ዝሓዘ ዕለታዊ ዜናታትና ብዛዚምና ስለትምክታልኩም ክብረት ያበልና በብዘለኹሞ ሰናይ ግዜ